ብክራማት ዝተበላሸዉ ዘይጥጡሓት ጽርግያታት ኣብ ዕለታዊ ምንቅስቓስ ዜጋታት ኣሉታዊ ጽልዋ ስለ ዘኸትሉ፣ በብከባቢኡ ህዝቢ ንምጽጋኖም ማእታዊ ንጥፈታት የካይድ እዩ። ከም መቐጸልታ ናይዚ፣ ነበርቲ ዝባን ኣንገብ ንኡስ ዞባ ደቀምሓረ ገንዘቦምን ጉልበቶምን ብምውህሃድ ብማሽነሪታት ዝተሰነየ ወፈራ ኣካይዶም። ወኪል ኤሪና ተስፋኣለም ኪዳነ ንዝለኣኾ ጸብጻብ ሚካኤል ተኽላይ ከቕርቦ እዩ። ነበርቲ ዝባን ኣንገብ ንኡስ ዞባ ደቀምሓረ ገንዘቦምን ጉልበቶምን ብምውህሃድ ንልዕሊ ክልተ ኣዋርሕ ብዘካየድዎ ብማሽነሪታት ዝተሰነየ ወፈራ ንመጓዓዝያ ምቹእ ዘይነበረ ጽርግያ ዓዶም ጸጊኖም። ነበርቲ ዓዲ ካብ ዝነኣሰ ክሳብ ዝዓበየ ኣብቲ ወፈራ ብጉልበቶም ክሳተፉ እንከለዉ፣ ኣብ ከተማታትን ኣብ ወጻኢ ሃገርን ዝነብሩ ድማ ናይ ገንዘብ ኣበርክቶ ከም ዝገበሩ ዝሓበሩ ወደብቲ ናይቲ መደብ፣ ኣብ ልዕሊ ጉልበቶም ልዕሊ 1 ሚልዮን ናቕፋ ወጻኢ ከም ዝገበሩ ኣብሪሆም። ኣነባባሪ ዓዲ ኣቶ ጸጋይ ሃይለ ኣብ ዝሃቦ ሓበሬታ፣ ነቲ ከቢድ ስራሕ ከሰላስሉ ዘኽኣሎም ብውህደት ሳላ ዝሰርሑ ከም ዝኾነ ብምምልካት፣ ንዕዙዝ ተሳትፎ ነበርቲ ሞጒሱ። ትኣቱ መኪና የላ፣ ገለ የላ፣ ጸድፊ እዩ ስጋዕ ሕጂ ጸኒሑ። ሕጂ ግን ናይ ልዕሊ 1 ሚልዮን ዝያዳ ተወጺእዎ፣ ብናይ ደቂ ዓዲ ተቐማጦ ደገ ኩኑ፣ ኣብ ውሽጢ ሃገር ዘለዉ ኩኑ ተዋጺእዎ እዩ እቲ ዝስራሕ ዘሎ። ሕጂ ግን ብዓብዩ እቲ ነዚ ጉዳይ እዚ ዝሰርሖ ዘሎ ኣብነትሲ ገንዘብ ወይ ብዝሒ ሰብ ዘይኮነ፣ እቲ ኣድላይ ዝሰርሕ ዘሎ ፍቕሪ ጥራይ እዩ። ፍቕሪ ስለ ዘሎ ኣብዛ ዓዲ ኸኣ ዘሎ መንእሰይ ይኹን ዓቢ ይኹን ኩሉ ስለ ዝሳተፎ ዘሎ እዩ እቲ ስራሕ ቀንዲ ኣብ ዓወት ክንዕወተሉ ክኢልና ዘለና። ካብ ነበርቲ ኣቶ መብራህቱ ገብረኣብን ኣቶ ሃብቶም ገብረህይወትን ድማ ቅድሚ ሕጂ ብሰንኪ ዘይጥጡሕ ጽርግያ ነብሰ ጾራትን ሕሙማትን ናብ ትካል ጥዕና ንምብጻሕ ኣዝዮም ይጽገሙ ምንባሮም ብምጥቃስ፣ ኣብዚ እዋን እዚ ግን እቲ ጽርግያ ብግቡእ ስለ ዝተጸገነ ጸገሞም ከም እተቓለለ ገሊጾም። ጸገማት ዝነበረና ሓራስ ተሰኪምና፣ ሕሙም ተሰኪምና ንሕክምና፣ ዝኾነ ነገር መርዓ ክንገብር ካብዚ ኣውሪዶም ብእግራ ገፈፍ እንዳለት ትኸይድ። እሱ ስለ ዝነበረ ጸገምና፣ ሕጂ እቲ ጸገምና ተቓሊሉ መስል ብህዝብናን ብመንግስትና። ኣና ናይ ብሓቂ ተሓጉሽና ኢና። ወይዘሮ ፍረወይኒ መብራህቱን ወይዘሮ ለተስላሴ ቀሺ ወልደጋብርን ብወገነን፣ እዚ ብወፈራዊ ማእቶትን ደገፍ ማሽነሪን ተሰሪሑ ዘሎ ጽርግያ ፍሉይ ሓጎስ ከም ዝፈጠረለን ብምግላጽ፣ ሎሚ ጸገሞም ከም እተፈትሐ ሓቢረን። ዝባን ኣንገብ ሓንቲ ካብ ምምሕዳራት ከባቢ ውቐርቲ ኮይና፣ ካብ ከተማ ደቀምሓረ ንሸነኽ ምዕራብ 13 ኪሎ ሜተር ርሒቓ ትርከብ።